نزي سرح وديقهم انت تمليسكم $1,000,000 كقفلكم انت زي تمليسكم ግን ንሰበይትኩም ወሃባ እዚ ናይ ኮንስትራክሽን ዳይቨር ተባሂሉ ዝፍለጥ ዓይነት ስራሕ ክኸውን ከሎ ዋላ እኳ ክፍሊቱ ዘህርፍ እንተኾነ ነዚ ስራሕ ንምስራሕ ፈቃደኛታት ዝኾኑ ሰባት ውሑዳት እዮም እቲ ስራሕ ኣዝዩ ከቢድ ዝበሃል ኣይኮነን ኣብ ማዕሙቕ ባሕሪ ኣትኹም ነዊሕ ሜትሮታት ሓምቢስኩም ነቲ ዝድለ ንብረት ምምጻእ እዩ ሰማይ ጠቀስ ህንፃን ምህናፅ መሰረቱ ንታሕቲ ምኹዓት ግዴታ እዩ ኣብዛ ግዜ እዚኣ እቲ ናይ መሰረት መኹዓቲ ድሪል ጫፉ ይበላሾ እዚ ናይ ድሪል ጫፍ ኣዝዩ ክቡር ዋጋ ስለ ዝኾነን ብቐሊሉ ስለ ዘይርከብን ነዚ ተሰይሩ ዝተረፈ ናይዚ ድሪል ኣካል ደሊኻ ምውፃእ እዩ ናይዚ ዳይቨር ስራሕ ናብዚ ማይ ንምእታው ብገመድ ተኣሲርኩም ነዚ ስራሕ ዝኸውን ክዳንን ኦክሲጅንን ጌርኩም ተኣቱ ኣዝኹም ተኣምንዎ ሰብ ሒዝኩም ብምምፃእ ነቲ ገመድ ከም ዝሕዘልኩም ክትገብሩን ትኽእሉ ኢኹም ኣብ ውሽጢ እዚ ዘጋጥመኩም ሽግራት በዲህኩም እንተ ወፂኹም ደገ ምስ ወፃኹም ምቅያር ኩነታት ኣየር ካልእ ሽግር ክፈጥረልኩም ይኽእል ነዚ ኩሉ ብሰላም ተሰጊርኩም 1,000,000 ሒዝኩም ንገዛኹም እዚ ዓይነት ስራሕ ናይ ምስራሕ ዕድል እንተ ዝገጥመኩም ምሰራሕኩም ዶ ወይስ ኣይ ምሰራሕኩም